سلام سلام كمي وعلكم دحان وعلكم أنا እግዚአብሔር ይመስገን ሰላም እየ ያው ሓደ ክልተ ሓበሬታታት ጥሉላት ዝኾነ ሓበሬታ ስለ ዝበፅሐኒ እዩ እዚ ከዓ ንኩሉ ዝጠቅም ስለ ዝኾነ ማለት እዩ ታየንሰን ኣብቱ ናይ መከላከያ ምንቅስቃሳት ለድህባ እየን ፍርቀን እውን ምስ ናይ ቱ ሸፊቱ ለሉ ሓይሊ ለሉ ኩነታት እየን ንእሽተይ ሓደ ክልተ ሓበሬታታት ስለ ዝበፅሐኒ እየን ሰን ክገልፀልኩም ማለት ኢና لما عن تعلت 24 11 عام تمرت مكلاكيا على 10 باسات حدشت ململات قلعت يوم تحت عدمل تحاوسوا بتعمل صاونتو حدشت ململات يوم تواهيلو ملو زياتهم على 10 باسات لا ጭፍራ بال كبابي اراغيفو ملو 10 باسات يوم صاونتو قلعت حدشت ململات يوم يلومناتهم ناتنا محاور كمون شمونت 120 مدافع زن 120 مدافع ون شمونت زياتن ون ناب ጭፍራ كم زأتون يو زلو حبريتا سلازي زي سرعات بلصقنا زي ناتهاندد خم زلو زفلط እዩ بالتفلالي ናይ ትግራይ ቦርደራት ሰራዊት ናፍሰሰ እዩ ካልኦት ጋዕገልጥማት ናፍሰሰ እዩ እዚ ከዋጾ ዲ የዋጾይ حاورنا نوريو نغريو انوي ግን ቱ ምዕባለታት እዚ መስል ናብ ጭፍራ እዚአና ፀጊዕኒዮ ተነ 120 መዳፍዕና 10 ባሳት ለኾኑ ሓደሽቲ ምልምላት መለማመድ ማለት እዩ መለማመዲ ክገብሮም ሓደሽቲ ስለ ለኾኑ ምንም ትኳስውን ብዙሕ ስለ ለይኾኑ ሓቶም ሓደሽ ምልምላት ያው መሞከር ገይሩ ኸእትዮም ማለት እዩ ስርዓት ብልጽግና ኸዝውን ኣብ ዓፋር ክልል ኣብ ምንቅስቃስ እዩ ልርከብ ዙ ሰራዊት እዚ ናብ ከባብታት ዓፋር ገሚሳርስ ማለት ክብድ ለበላ ሽማትየን ማለት በዓፋርኛ ስም ስለ ለኾናተን ከተማታት ደለወን ማለቱ መከላከያ ለራገፈለን ልንቀሳቀሰሉ ለሎ ከተማታት ለምጽራሕ ከመከርየ ተሓንቲ ገምሳሪሳ ትበሃል ካልአይቲ አክተማ አልባላ ሳልሰይቲ ጉብዲራ رابعيتي واركعيد البهال حمشيتي دبير او زبهال شدشيتي يالو او زبهال اخابتات عفر ناي صلاي وي دما نايتو سرعات بلصقنا سراويت منقسقاس يغور لو لول حبريتا بصحنا لو كافتو محاورنا مالتيو كاب غوريسو ناب انفت بوتا مرفتا البال ناب فروها بأجر تنقساقيس له لول حبريتا ون بصحن لوزو اغرኛ ናይቱ ብልጽግና ስርዓት ሸሞንተ ታንክታት ኣብ መጋለሲ ዞብልን አውራን ውን ኣለዋ لول حبريታ በጽሕን ሎ 6 መዳፍዕ ኣብ ወርክዒድ ኣለዋ ብተወሳኺ 4 ዙ 23 ያሎ አትየነለዋ ዘንዙ 23 ኣብ ያሎ አትየነለዋ ልብል ሓበሬታ ረኺበለኹ እዚ ምንቅስቃስ እዚ ስርዓት ብልጽግና እዚ ሰራዊት አሰማሪው ዳግማይ ናብ ትግራይ ህዝቢ ዳግማይ ጆኖሳይድ ንምፍጻም ሙከራታት ክገብር ሰራዊቱ የቀራርበሎ እዩ ህዝቢ ትግራይ ከዓ ኖ ኣይጸንትን ኣነ ኣይጠፍእን ኢሉ ምድላዋቱ ሱቡን ይዛዝመሎ እዩ ነዚ ከጽንት ዝመጽእ ዘሎ ሓይሊ ክምክት TDF ኮነ ኩሉ ህዝቢ ትግራይ ሓቢሩ ተሓቢሩ ነዚ ጨቋናይ ስርዓት ከጥፈአና ዝመጽእ ዘሎ ስርዓት ንምምካት ገዳማት ከቃጽል ካልኦት መስጊዳት ከቃጽል ቤት ትምህርታት ከውድም ካልኦት መሰረተ ልምዓታት ከጥፍእ ደቂ ኣንስትዮ ሓትና ከደፍር ገዳማውያን ክቀትል ዝመጽእ ዘሎ ሓይሊ ህዝቢ ትግራይ ሓቢሩ خمكتو عم مزجاو يزركب حزب تግራይ ውን ምክንያቱ ንحنا ንኻልኦት ክንጭቆና ይብልናን ክንነብር ንብል ሕቶ መሰልዓልናሉ አይ ኣነ ዝፈቅደልኩም ኣነ ክትነብሩን ዘይክትነብሩን ኣነ ዝፈቅደልኩም ዝብል ሓይሊ እዩ ዝመጸና ዘሎ ንحنا ከዓ አይ ክንነብርና ኢልና ኢና ክንቃለሶ ማለት እዩ ስለዚ እዚ ምንቅስቃሳት ዙናይና ምንቅስቃሳት ዓለም ዝድግፎ እዩ ህዝቢ ዓለም ኩሉ ዝድግፎ እዩ ምክንያቱ ናይ ምንባር መሰልና خنتቀና ንዝመጽእ ዘሎ ሓይሊ ናይ ምምካት መሰል ኣለና ስለዚ ኣብዚ ንገብሮ ምንቅስቃሳት ኩሉ ደጋፊና እዩ እዚ ሓይሊ ዝግን ከጥፈአኩም እየ ክብለና ከሎ
ንሕና ይንጠፍን ክንብል ከለና ካብ ውሽጡ ካብ ባዕሉ እውን ንዓና እንታይ ገይሮም ክጠፍኡ እምበር እንድሕር ዓበይካ ሓበሬታ ክንህብ ኢና ኢሎም ያው ፅቡቅ ሓበሬታ ይሁን ኣለዉ ካብ ባዕሎም ካብ ኦሮሞ ካብ ኣምሓራ ካብ ዝተፈላለዩ ኣብ ውሽጦም ዘለዉ ካልኦት ብሄራት እውን ነዚ ጭቁን ህዝቢ እዚ ሓዚኖም ሰዓት ሓበሬታታት ይሁን ኣለዉ እዚ ስርዓት እዚ ቦይኑ እዩ ዘሎ ንእሽተይ ውሕዳት ሰባት እዮም ዘለዎ ክንምክት ኢና ክንዕወት ኢና ካብኡ እንታይ እዩ እኒኦ ላብቲ ኣዲስ ኣበባ ዙርያ ላብዚ ሱሉልታ ከባቢ ካብ 4 ክሳብ 5 ዝኣኽላ ሄሊኮፕተራት እቶም ሰራዊት ፒፒ ላራገፈ ይውዒሉ ልብል ሓበሬታ እውን በፂሐኒ እኒኦ ስጋኣታት እኒኦ በቃ ኣብ ዙርያ ኣዲስ ኣበባ ከዚ ብጣዕሚ ዒሉ መዓንኮር ክሓሉ ከምኡ ዓይነት ዝዓይነቱ ምንቅስቃሳት እዩ እኒኦና ካብ 4 ክሳብ 5 ሄሊኮፕተራት ናይ ፒፒ ናተመላለሳ እየን እናፀዓና ነይረን ሎማዓንቲ ክሳብ ላብ ሱሉልታ ከባቢ ልብል ካብቲ ከባቢ ለለና መሓውርና እዩ ሓበሬታ ሂብና ብኻሊእ ወገን ኣብቱ ናይ ሓራ መሬት ወይ ድማ ኣብቲ ሽፍትነት ዘለዎ ኣካላት ክሳብ ህዚ 12 ቆልዑት በፂሖም ኣለዉ ቅድሚ ሕዚ ዘቕረብናዮ 10 እዩ ከዚ 12 ኮይኖም ክልተ ተሓዊሶሞም ኣለዉ እዚኦም መእሰሪ ምክንያቶም እንታይ እዩ ላብ ስርዓት ብልፅግና ኣይንሕወስን ላብቱ ዘሎ ጦር ኣንፃር ላብ ህዝቢ ገዳማት ትግራይ ለቃፀለ ደቂ ኣንስትዮ ሓትና ዝደፈረ ኣንፃር ረብሓታት ህዝቢ ትግራይ ዝተሰለፈ ሓይሊ ኣሕዋትና ለስአነ ሓይሊ ንሕና ሙዚ ሓይሊ እዚ ተሰሊፍና ገዳማት ኣይነቃፀልን ደቂ ኣንስትዮ ሓትና ኣይንደፍርን ብስር እውን ምስኦም ምሳኹም ኮይና ንሕና ዝመፃናዮ ካሊእ እምበር በዚ ምስ መከላከያ ኮይና ላብ ዓድና ላብ ኣዴና ላብ ሓውና ላብ ሓፍትና ክንትኩስ ኣይንደልን ልብል ብተቃውሞ መልክዕ ዝተቃወሙ 10 እዮም ነይሮም እቶም ክልተ ተወሲኾምዎም ከዚ 12 በፂሖም ኣለዉ እቶም ዝኣሰርዎም ማለት እዩ ንምንታይ ንስኹም ኢትዮጵያውያን ይኮንኩምን ማለት እዩ ልብል መልእኽቲኦም ሂቦምዎም ሳቶም ንምንታይ እንታይ ጌርና ንእሰር ንሕና ሓሳብ ምቕራብ መሰልና እዩ ንሓሳብና ክንገልፅ ኣይፍቀደናይ ማለት እዩ ንሕና ኣይንሕወስን ናብ መከላከያ ዝበሃል ኣብዙ ናይ ብልፅግና ሰራዊት ኣይንሕወስን ንሕና ተጋሩ ኢና ምስ ተጋሩ ለለና ፀገም እንተስ በኻሊእ ክንፈትሕ እምበር ዘሊልና ምስ ሰራዊት ብልፅግና ኣይንሕወስን ብምባሎም እዮም እዞም ቆልዑ እዚኦም 12 ቆልዑት ተኣሲሮም ዘለዉ ማለት እዩ እዚኣቶም ኣብ ሰመራ እዮም ኣሲሮምዎም ዘለዉ ወሲዶምዎም እኒው ኣብ ሰመራ እታ ናይ ፖላዊስ ኢሎም ዝመልመልዎም ኣብ ሓንቲ ገዛ ተኻርዮም መዕቆር ገይሮምዎም እኒው ማለት እዩ ወንጀል ሰርሐ ግዛዕ ሰርሐ ላበሉ ሰብ የሳቂዎም ለው እቶም ተጋሩ ስለዚኦም 12 ቆልዑት ተኣሲሮም ከም ዘለዉ እዩ ስለዚ ቅድሚ ሕዚ እውን ላቕረብክዋ ነገር ነይራ ወለዲ ላባየ መፅአን ላፍቲ ኦፊስ ወደይ ከምዚ ኢሉ ከም ተኣሰረና የሳቂዎ ከም ዘለዎ ሓበሬታ በፂሕኒ እሞ በይዛኻ ኣቃልዐለይ ኢለና ኒአን ሓንቲ ወላዲት መፅአን ናይ ሓደ ሓውና እውን ከምኡ ግን ኣቱማኡ ለለኹም ተጋሩ ንተጋሩ ከምዚ ጌርካ ምስቃይ ተገብድ እዩ ማለት ሰብ ብድሌቱ ይልቃለስ እንድሕረ ይቃለስን ኢሎም ያው ምልቃቕ እዩ ነይሩ ፅባሕ ንጎ ግን ማለት ሓድሽ ነገር ክፍጠር እዩ ኣቱማኡ ኣብቲ ሙቐት ቦታ ኣብ ዕፁ ገዛ ተሳቂዎም ዘለኹም ምውፃእ ካሊኡ ብዙ ናይ ተፈጥሮኣዊ ዘይኮነስ ሰብ ሰራሕ ንፋስ እናተንፈሱ ኣብ ዕፁ ገዛ ተሳቂዎም ዘለኹም ግደፉ እዚ ሓላፋ እዩ ግዜ ግደፉ ኣይተሳቂዎም ኣይንጋደልን እንተኢሎም ኣይንሕወስን እንተኢሎም ኣይንፅምበርን እንተኢሎም ናብ ገዝኦም ኢኹም ትልእኽዎም እምበር ከም ዝለበለ ስቅያት ጌጋ እዩ እና ግደፉ ልብል መልእኽቲ እኒአና ኣነ እውን ማለት እዩና ኦረዲ ግን 12 ቆልዑት በፂሖም እኒው ጠቕላላ እቱ ናይ ሓራ መሬት ወይ ድማ ናይ ሽፍትነት ቦታ ለሎ ሓይሊ ዙርያ ሓለውኡ መከላከያ እዩ ዙርያ ሓለውኡ መከላከያ ምክንያቱ ዓብይ ስጋኣት ተፈጢሩሉ ኣጉጉመ መሬተይ ባዕለይ ክቆፃፀር እየ ኣብዚ ዘሎ ሓይሊ ኩሉ ይውፃእ ናብ ስርዓት ብልፅግና ይኹን ናይቱ ሽፍትነት ከይዱ ዘሎ ሓይሊ መሬተ እዩ ዓፋር ባዕለይ እየ ባዕለይ ለባዕለይ እየ ክመሓደር ስርዓት ፌደራሊዝም ጥሒሱ ካሊእ ኣሃዳዊ ስርዓት ክምስርት ዝመፅእ ዘሎ ዝህንደድ ዘሎ ሓይሊ ናብ ምንም ኣይሓልፍን ንስኹም እውን ካብ መሬትና ልቆቑ መዋል ጀሚሮም ከም ዘለዉ እዞም ኣጉጉመ ዝበሃሉ ናይ ዓፋር ሓይሊ ቅድሚ ሕዚ ገሊፀልኩም ነይረ ሕዚ እንታይ ይብለዉ ዙርያ ሓለዋ ነቲ ናይ ሽፍትነት ወይ ድማ ናይ ሓራ መሬት ተባሂሉ ዘሎ ሰራዊት ዙርያ ሓለውኡ መከላከያ ኮይኑ ማለት እዩ ምክንያቱ በቲ ኣጉጉመ ዝበሃል ጠንካራ ሓይሊ ከይውቃዕ ማለት እዩ ከዚ እውን እቲ መከላከያ ዘሕድጎም ይመስለኒ
ጥንካረኦም لخالي لخون ينايتهم أقومة سلزي أو كروا جزيات نريء نجار كلي مالتي سلزي أتوم قلعت تيدم خمي قدات تبص حكمي بطي ود عدي أقول له أقومة قدات تبص حكمي تو بالسجنا سراويتون ما تكلم خي جبركم نقدمي تسلفوا دمكم كنتموت كيفسس ناب جزاكم تمتصلوا من جدي أما عراريو أو عدنا من برا خلقنا سرعة بالسجنا أو عدو كان برنا يخلن مو كم يجيركم يخم أمينكم ونعو أمينكم ناب تجري ناب قدامات تجري ناب مسجدات تجري كتوتكسو مساعتهم تندر زلهم أيد ليكم من بخالي وجن قداس ب أجوجما كتوقع الخيليو أبزي كروا جزينا قدفو زين جرزي زمن كسر عزيز تطوع بيلكم نولدهم نبيت سبكم نبعدهم كم تنحنا لمتعنايو نسخمون بسلام نبعدهم نسخم هيوتكم تمرحلو من قدي أستخلوا له ملختي لمتحللافيو بخالي وجن دما طن ناي شفت النتوي دما حرامريت وإلهم نوع لهم زصوع زلوا تجادلتي تايولو كنسعرينا تقول زلهم سي وا مسمن دينا نقاتم تاي نسعرينا كنسعرينا لولو من قسقاسات قديفنا زخزل له ناي بوليتيكا هواهو نعنا ايطعمن سلازي كالي من قد نمنتايخم ليتقلشو كند تقصرنا كند تللنايو مستديف مستنايت مالن فولط حيلي ختقاطمنا دمنا خفسس كنسعرينا تقول لهم اديس ابابا خوينكم لمنتايخم خمستولو كالوت من قدتات لمنتايخم ليتقلشو ناي عرق سلام دي ناي كالوت من قدتات لمنتايخم زليتقلشو لولو ناي قربا حلفتي مالتون كافتم اقول له جنرالات تحتيهم للو اكلات يوم حسب قريو لهم كمزي نتوم كمزي على تناغرو حلفتوت نمتايخم خمزنا ولكم تمكحو كنسعرينا نمنينا نسعرو ند تግራይ ندينا تكوسنا دينا خنسعر سعراي انت سعراي لبحال ነገር نيدي خوين بعلنا بعلنا نطفا ስለዚህ ካልኦት ኦልተርኔቲቭ ካልኦት መማራታት ለይትልሹ ሉሉ مريحنا ترايهم اللو تحتي كذي او حماق عيناتهم اللو زوم سازياتهم ايقالو سنايزياتهم عنقطات كوننا يقول يوم ስለዚህ ቶሎና ቱለለው ፖዚሽን ላውሉ ሆነ ነጸጋዕዮም ስልጣን ምቀያሪልና ከቦታ ለቦታ መንቀሳቀስ ንግበር ኢሎም ወሲኖም አለው መን ለመን ከልዕልዎ ከመይ ክልዓልዩ መን ካፍታ ቦታ ክልዓልዩ ሓቢርና ኣብ ቀጻሊ ንሪኦ ነጥዩ በዋናነት ግን አቱም የህዋት አየድ ሊዮኩምን ትማሊ ሰሚዕኹም ወይኹም ቱ ምሳኹም ዝነበረ ኣነ ዋላ ቀዲመ ተወጻኹ ኣብ ቀረባ ግዜ ከባኹም ልተፈለየቱ ተጋዳላይ ረዳዋዩ ኣብ ሚዲያታት ቀሪው ልተናገሮት ማለት ሰሚዕኹም ወይኹም ለሉ ጉድ ብዙሕ ጉድ እዩ ኣነ ቀዲመ ፓርቱቱ ውን ሰሚዐ የቀዲመ ገና ላው ህዝብ የቀረበን ብዙሕ ጉድ ይለለዎ ስለዚህ እዙይ ናይ ሸፈጥ ቃልስዚ ንህዝቢ ትግራይ ንዓኹም ኣይጠቕምን የሕዋቲና ንሕና ደቅና ኢና ባዕልና ተቐታቲልና ካልእ ሕማቕ ታሪክ ተይፅሓፍናይ ብሰላም ዞም ኣሕዋተይ ላው ገዛኹም ላው ወለድኹም ትመፅሉ መንገዲ ፍጠሩ ኣነ እዚ ነገር እዚ ክሕግዘኩም እየ بسلام لو جزاهم تموتوا من جدي بس حواتي كوينه بس منجستي كوينه بس ودبي كوينه كسرح لي اسخاتهم جن فقادنيا تاتكون ودون فقادنيا منجستون فقادنيا سراوي تግራይውን فقادنيا ናብ ዓድኹም ምፁ ንሕና حواتيና ንዓኹም ይንጎድ እኒ ይዙል ዘሎ ተደጋጋሚ ጻውዒት ይዝገብር ዘሎ መንግስቱ ኾነ ሰራዊ ስለዚ ውድብ ኮነ ኻሊእ ማለት እዩ ስለዚ በሰላማዊ መንገዲ ላው ገዛኹም ምፁሉ ጻውዒታት ነው ዞም ጻውዒታት ዚኣቶም ሰሚዕኹም በሰላም ዞም حواتي ላው ገዛኹም ምፁሉ መልእኽቲ ልምትሕላፊ نايلوم مشت ملأختي زين مثلا تقرأي تسعر